ሃሌሉያ። ብሽም የሱስ ፕሮግራምና ንጅምሮ ኣለና። ቅዱስ ሕያዋይ ዝኾንካ እግዚኣብሔር ኣቦ፣ ንባርኸካን ነመስግነካን ኣለና። ክሳብ ሕጂ እውን እግዚኣብሔር ኣቦ፣ ናብዚ ብሓይሊ፣ ብጸጋ፣ ብኽእለት ዘምጻኻና ነመስግነካ ኣለና። ሃሌሉያ። እግዚኣብሔር ኣቦ፣ ናይ ሎማዓንቲ ፕሮግራምና ባዕልኻ ክትሓልፎ ንጽሊ ኣለና። ኣብ ኢድካ ኣሕሊፍና ንህበካ ኣለና እግዚኣብሔር ኣቦ። ሎማዓንቲ መዝሙርና ኩሉ እግዚኣብሔር ናብ ዝፋንካ በጺሑ ንዓኻ ዘኽብር ክኸውን ንጽሊ ኣለና። ሃሌሉያ እግዚኣብሔር ኣቦ፣ ኩሉ ዘለና ኣብ ቅድሜኻ ነቕርብ። ንስኻ ክትወስዶ እግዚኣብሔር ኣቦ፣ ንስኻ ክትከብረሉ ንጽሊ ኣለና። ሃሌሉያ፣ ሃሌሉያ። ቅዱስ ንብለካ እግዚኣብሔር ኣቦ፣ ክቡር ንብለካ ደጋጊምና። ሃሌሉያ ንብለካ። ስምካ ይባረኽ ንብለካ እግዚኣብሔር፣ ተመስገን ንብለካ ደጋጊምና። ቅዱስ፣ ቅዱስ፣ ቅዱስ ንብለካ እግዚኣብሔር። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ ንባርኸካ የሱስ፣ እሰግደልካ ብፍታወይ እግዝኣካ። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅድስናኻ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታወይ እግዝኣካ። እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። ነምልኸካ፣ ንባርኸካ ኢየሱስ፣ ንሰግደልካ ብፍታውና ንግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። ከመይ ንኾነለይ የሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ከቕርበኒ፣ ዝረአ ዘይረአ ኩሉ ዝፈጠረ፣ ከመይ ንኾነለይ ክብለኒ ጓለየ። ከመይ ንኾነለይ የሱስ ከፍቅረኒ፣ ንዓይ ሕሱር ድኹም ፈትዩ ከቕርበኒ፣ ዝረአ ዘይረአ ኩሉ ዝፈጠረ፣ ከመይ ንኾነለይ ክብለኒ ጓለየ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ከመይ ንኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ንምስጋን፣ የሱሰይ ዘለዎ ኣብቲ ጥዑም ዓዲ፣ ከመይ ንኾነለይ ክኸውን ወራሲት፣ ከመይ ንኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምምስጋን፣ የሱሰይ ዘለዎ ኣብቲ ጥዑም ዓዲ፣ ከመይ ንኾነለይ ክኸውን ወራሲት። ከመይ ኢሉ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምምስጋን። የሱሰይ ዘለዎ ኣብቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ክኸውን ወራሲ። ከመይ ኢሉ ኾነለይ የሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ከቕርበኒ፣ ዝርአ ዘይርአ ኩሉ ዝፈጠረ፣ ከመይ ኢሉ ኾነለይ ክብለኒ ጓለይ። ከመይ ኢሉ ኾነለይ የሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ከቕርበኒ፣ ዝርአ ዘይርአ ኩሉ ዝፈጠረ፣ ከመይ ኢሉ ኾነለይ ጓለይ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተዘመርኩሉ እኳ ለይቲ ምስ መዓልቲ፣ ጸግኡ ዝበዝሓልና ፍቕሩ ዝጠዓምና፣ ንዑ ንዘምረሉ ደሃይና ኣልዒልና። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተዘመርኩሉ እኳ ለይቲ ምስ መዓልቲ፣ ጸግኡ ዝበዝሓልና ፍቕሩ ዝጠዓምና፣ ንዑ ንዘምረሉ ደሃይና ኣልዒልና። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተዘመርኩሉ እኳ ለይቲ ምስ መዓልቲ፣ ጸግኡ ዝበዝሓልና ፍቕሩ ዝጠዓምና፣ ንዑ ንዘምረሉ ደሃይና ኣልዒልና። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተዘመርኩሉ እኳ ለይቲ ምስ መዓልቲ፣ ጸግኡ ዝበዝሓልና ፍቕሩ ዝጠዓምና፣ ንዑ ንዘምረሉ ደሃይና ኣልዒልና። እንታይ እሞ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋእተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋእተይ እንካ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ከናፍረይ ንስምካ ከውርያየ ስራሕካ ዝገበርካለይ በዚሑስ ምስጋናይ በካ። ከናፍረይ ንስምካ ከውርያየ ስራሕካ ዝገበርካለይ በዚሑስ ምስጋናይ በካ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋእተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋእተይ እንካ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ሰላመይ ከም ወሓዚ ራሕቦት ጌርካዮ ዙርያይ፣ ጸጋኻ ዘለኣለም ከስፋሕፍሕ ኣብ ዙርያይ። ሰላመይ ከም ወሓዚ ራሕቦት ጌርካዮ ዙርያይ፣ ጸጋኻ ዘለኣለም ከስፋሕፍሕ ኣብ ዙርያይ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋእተይ እንካ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋእተይ እንካ ተቐበል። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ፣ እግዝኣካ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ፣ እግዝኣካ። እቲ ሓያል ዓቢ ነገር ገይሩለይ እዩ፣ ዘኪርዎ ንኹሉ ውርደተይ። እቲ ሓያል ዓቢ ነገር ገይሩለይ እዩ፣ ዘኪርዎ ንኹሉ ውርደተይ። እቲ ዓቢ ምረት ንሰላመይ ለዊጥዎ፣ እቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ እቲ ናተይ ነገር፣ ጎይታ እዩ እምበር። ከመይ ኢሉ ይኾነሉ እቲ ናተይ ነገር፣ ስሙ ይኽበር። እቲ ሓያል ዓቢ ነገር ገይሩለይ እዩ፣ ዘኪርዎ ንኹሉ ውርደተይ። እቲ ሓያል ዓቢ ነገር ገይሩለይ እዩ፣ ዘኪርዎ ንኹሉ ውርደተይ። ነቲ ዓቢ ምረት ንሰላመይ ለዊጥዎ፣ ደሃዩ እምበር ከመይ ዶ ይኾነሉ እቲ ናተይ ነገር ስሙ ይኽበር። ከመይ ዶ ይኾነሉ እቲ ናተይ ነገር ጎይታ እዩ እምበር። ከመይ ዶ ይኾነሉ እቲ ናተይ ነገር ስሙ ይኽበር። ናይ እምነት መርከበይ ልዕሊ ባሕሪ እናኸደት፣ ማዕበል እውን ናብዝን ናብትን ደፍኣ ንምጥሓል እውን ቀረበት። ማያት እውን ምስ ኣተዋ ኣዝየ ክጭነቕ ጀመርኩ። ብኽእለተይ ክፈትሖ ላዕልን ታሕትን በልኩ። ሓላውየይ ግን ኣይተታኸሰን፣ ነቲ ማዕበል ገንሖ ጸጥ ኣበሎ። ዓቢ ህድኣት ኮነለይ፣ ሰላመይ እውን መልኣለይ። እቲ ሓያል ዓቢ ነገር ገይሩለይ እዩ፣ ዘኪርዎ ንኹሉ ውርደተይ። እቲ ሓያል ዓቢ ነገር ገይሩለይ እዩ፣ ዘኪርዎ ንኹሉ ውርደተይ። እቲ ዓቢ ምረት ንሰላመይ ለዊጥዎ፣ እቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ እቲ ናተይ ነገር ጎይታ እዩ እምበር። ከመይ ኢሉ ይኾነሉ እቲ ናተይ ነገር ስሙ ይኽበር። ከመይ ኢሉ ይኾነሉ እቲ ናተይ ነገር ጎይታ እዩ እምበር። ከመይ ኢሉ ይኾነሉ እቲ ናተይ ነገር ስሙ ይኽበር። ንባርኸካ የሱስ፣ ንሰግደልካ ብፍታው፣ ንግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅድስናኻ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ክቡር ቦታ ትነብር። ሃሌሉያ፣ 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 ቅዱስ እግዚኣብሔር ብቅድስናኻ ትነብር። ክቡር፣ ክቡር፣ ክቡር እግዚኣብሔር ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታውና ንግዝኣካ። ኣምልኸካ፣ እባርኸካ የሱስ፣ ንሰግደልካ ብፍታውና ንግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር ብቅድስናኻ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ እግዝኣካ። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተዘመርኩሉ እኳ ለይቲ ምስ መዓልቲ፣ ጸግኡ ዝበዝሓልና ፍቕሩ ዝጠዓምና፣ ንዑ ንዘምረሉ ደሃይና ኣልዒልና። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተዘመርኩሉ እኳ ለይቲ ምስ መዓልቲ፣ ጸግኡ ዝበዝሓልና ፍቕሩ ዝጠዓምና፣ ንዑ ንዘምረሉ ደሃይና ኣልዒልና። ሃሌሉያ። ክበር ንብለካ እግዚኣብሔር ኣቦ፣ ተመስገን ንብለካ። ኣመስጊና እንደይንጸግበካ እግዚኣብሔር ኣቦ፣ ተመስገን ንብለካ ደጋጊምና። ሃሌሉያ። ቅዱስ፣ ቅዱስ ዝኾንካ እግዚኣብሔር ኣቦ፣ ተመስገን ንብለካ። ሃሌሉያ። ዝተረፈ ዘሎ ግዜታትና እውን እግዚኣብሔር ኣቦ፣ ኣብ ኣእዳውካ፣ ኣብ ዝፋንካ ኣሕሊፍና ንህበካ እግዚኣብሔር ኣቦ። ተመስገን ንብለካ ደጋጊምና። Thank you, Jesus. ክብሪ ንኣምላኽ ይኹን። ኩልኹም ቅዱሳን ከመይ ቀኒኹም? ደሓን ዶ ቀኒኹም? ብመስመር ትከታተሉ ዘለኹም፣ ኣብ ኣጸዱ እውን ዘለኹም ኩልኻትኩም ከመይ ትኾኑ? ክብሪ ንእግዚኣብሔር ይኹን። ኣምላኽ ሰናይ ፈቓዱ ኮይኑ እንደገና እዚ መዓልቲ እዚ ኣብ ዕድሜና ወሲኹ ኣብ ዙርያ ቃሉ ተረኺብና ቃሉ ክንምርምር፣ ቃሉ ክንሰምዕ፣ ፍቓድ እግዚኣብሔር ከነስተውዕል እግዚኣብሔር እዚ ግዜ እዚ ስለ ዝሃበና ንኣምላኽና ኣዚና ነኽብሮ። ክብሪ ንኣምላኽ ይኹን። ሓብትና ጓልና ኤሊም ከኣ ብመዝሙር፣ በምልኾ፣ ከምኡ እውን ሓውና ዮሴፍ ከተገልግሉና ዝጸናሕኩም እግዚኣብሔር ኣብዚሑ ኣዕዚዙ ብሩኽ የብልኩም። ተባረኹ። ክብሪ ንኣምላኽ ይኹን። ቀጺልና ናብቲ ብተኸታታሊ ንሪኦ ዘለና ክፍሊ መጽሓፍ ቅዱስ፣ መጽሓፍ ግብሪ ሃዋርያት እቲ ካልኣይ ክፋል ኢና ብተኸታታሊ ንሪኦ ዘለና። ካብ ምዕራፍ 13 ጀሚርና ሳዕ ምዕራፍ 17 በጺሕና ኣሎና። ካብታ ዝሓለፈት ደው ዝበልናላ ኣትሒዝና ቀጺልና እቲ ጽሑፍ እንታይ ይብል ከም ዘሎ ክንሪኦ ኢና። ንመጀመርያ ኣብ ግብሪ ሃዋርያት ምዕራፍ 17 ካብ ጥቕሲ 22 ክሳዕ መወዳእታ ዘሎ ከነንብቦ ኢና እሞ እቲ ታሪኽ ክንዝክሮ። ሃዋርያ ጳውሎስ ካብ ቤርያ፣ ቅድም ተሰሎንቄ፣ ደሓር ቤርያ፣ ሕጂ ካልኣይ ሚስዮናዊ ጉዕዞኡ እዩ ዝገብር ዘሎ፣ ኣገልግሎት ይፍጽም ኣሎ። ስለዚ ካብ ፊልጲ ናብ ተሰሎንቄ፣ ካብ ተሰሎንቄ ናብ ቤርያ ወንጌል እናሰበኸ ምስቶም መገላግልቱ ኮይኑ፣ ካብ ቤርያ ድማ እቲ ፈተና ኣዝዩ እናጻዕጽዐ እናበዝሐ ስለ ዝኸደ፣ ካብ ቤርያ ሃዲሙ ኸኣ ናብ ኣቴንስ ከም ዝመጸ ኢና ክንከታተሎ ጸኒሕና። ኣብ ኣቴንስ ምስ መጸ፣ ኣብኡ እናዞረ ኣብቲ መቓድሶም፣ ኣብቲ ከተማ ኩሉ እናዞረ ወንጌል መንግስቲ ኣምላኽ ይሰብኽ ነበረ እሞ፣ ብፍላይ ከኣ ኣብቲ መቓድሶም ኣትዩ ክዘውር ከሎ፣ ሓደ መሰውኢ፣ ኣብቲ መሰውኢ ድማ እተጻሕፈ ጽሑፍ፣ ንዘይተፈልጠ ኣምላኽ ዝብል፣ ንኹሎም ኣማልኽቲ ግሪኽ ቁጽሪ ዘይብሎም በብሽሞም ክጽውዕዎም ከለዉ፣ ሓደ መሰውኢ ግና ንበይኑ ንዘይተፈልጠ ኣምላኽ ዝብል ጽሑፍ ዘለዎ ኣብኡ ከም ዝረኸበ እሞ፣ ነቶም ግሪኻውያን ኣብ ጎቦ ኣርዮስፋጎስ ዝተባህለ ቦታ ተኣኪቦም ምስ ሓተትዎ፣ "ክንሰምዓካ ንደሊ ኢና" ኢሎም ምስ ኣከብዎ፣ ኣብቲ ኣርዮስፋጎስ፣ ጎቦ ኣርዮስፋጎስ ኮይኑ፣ ነቶም ፍላስፋታት ግሪኽን ነቶም ኣብኡ ዘለዉ ሰብ ኣቴንስን ብዛዕባ እዚ ዘይተፈልጠ ኣምላኽ፣ ንዘይተፈልጠ ኣምላኽ ዝበልዎ፣ ንሱ እቲ ኣምላኽ እቲ ዘይተፈልጠ ዝብልዎ መን ምዃኑ ተር ኣቢሉ ሓደ ብሓደ ከም ዝነገሮም፣ ቀስ ኢልና እቲ ህላውነት ኣምላኽ፣ ኣምላኽ መን እዩ? ኣምላኽ እንታይ እዩ? ንዝብል ሕቶ እናመለሰ፣ እቶም ግሪኻውያን ኣጸቢቑ ብዛዕባ ህያው ኣምላኽ፣ እቲ ፈጣሪ ኩሉ ዝኾነ እግዚኣብሔር፣ ጋህ ኢሉ ብሩህ ኮይኑ ክሳዕ ዝረኣዮም ብመጎታዊ መልክዕ እቲ ትምህርቱ ኣብኡ ኣቕሪብዎ ማለት እዩ። እቲ ዘቕረቦ ትምህርቲ ኣብ ኣቴንስ ማለት እዩ፣ ኣብ ጎቦ ኣርዮስፋጎስ፣ ንዕኡ ኢና ሓደ ብሓደ እናረኣናዮ፣ ምሳና ኸኣ እናመሳሰልናዮ። ከመይ ኢልና ኢና ነቶም ኣረመኔ ዝኾኑ ብዛዕባ እግዚኣብሔር ፍልጠት ዘይብሎም፣ ክንሰብኽ ከለና ወንጌል ዘይበጽሖም ከመይ ጌርና ከም ንሰብኽ፣ እግዚኣብሔር መን ምዃኑስ ከመይ ጌርና ኣብሪህና ንገልጸሎም መገዲ ዝኾነና ኢና ኣብኡ ንርኢ ዘለና። ብኡ ኣቢልና ድማ ንሕና ኣምላኽ መን እዩ ንዝብል ሕቶ ባዕልና ንገዛእ ርእስና እውን ርድኢት ክህልወና ብዛዕባ ኣምላኽ መን ምዃኑ። ኣምላኽ ኣዝዩ ዓብን ዘይተመርማርን ከሎስ ክፍለጥን ክብጻሕን ዘይክእል፣ ብቋንቋ ምድሪ ክግለጽ ዘይክእል ከሎስ በቶም ዝፈጠሮም ፍጡራቱ ብመልክዑ ዝፈጠሮም ደቂ ሰባት ግና ክፍለጥ ዝደሊ ኣምላኽ ምዃኑ፣ እቲ ንዘይተፈልጠ ኣምላኽ ኢሎም ዝበልዎ ንሳቶም ዝፍለጥ ኣምላኽ ምዃኑ፣ እዚ ክፍለጥ ክብጻሕ ዘይክእል ኣምላኽ ግና ዝፍለጠሉ መገዲ በዝን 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 እዩ ንሱ ዝፍለጥ። ብቋንቋ ሰብ ኣይግለጽን፣ ኣቑርካ እዚ እዩ ኣምላኽ ኣይበሃልን። ግናኸ ዝፍለጥ ኣምላኽ እዩ። ብባህሪኡ ይፍለጥ፣ ብግብሩ ይፍለጥ፣ ብስርሑ ይፍለጥ፣ ብኹሉ ነገራቱ ከም ዝፍለጥ ቀስ ኢሉ ሓደ ብሓደ ተር ኣቢሉ እናነገሮም፣ እቶም ዝፍለጠሎም፣ ኣምላኽ ዝፍለጠሎም ዝገለጾም ሓደ፣ ክልተ፣ ሰለስተ እናበልና እናዘርዘርና ኣብቲ ሳልሳይ በጺሕና። ሕጂ ኸኣ ኣብቲ ራብዓይ፣ ሓምሻይ፣ ሻድሻይ እቲ ዝተጠቕመሉ ሃዋርያ ጳውሎስ ንምግላጽ መንነት ኣምላኽ፣ ኣምላኽ መን ምዃኑን እንታይ ምዃኑን ዝተጠቕመሉ ሓደ ብሓደ ቀስ ኢልና ክንሪኦ ኢና። ንመጀመርያ ግና ከነንብቦ እቲ ጽሑፍ ኣብ ግብሪ ሃዋርያት ምዕራፍ 17 ካብ ጥቕሲ 22 ጀሚሩ ዘሎ ከነንብቦ ኢና። ጳውሎስ ግና ኣብ ማእከል ኣርዮስፋጎስ ደው ኢሉ በለ፣ ኣቱም ሰብ ኣቴና፣ ብኹሉ ነገር ምምላኽ ኣማልኽቲ ከም እተብዝሑ እርእየኩም ኣለኹ። እናዘርኩ መቓድስኩም ክርኢ ከለኹ፣ ንዘይተፈልጠ ኣምላኽ ዝብል እተጻሕፎ መሰውኢ ረኸብኩ። እምበኣርስ እዚ ኸይፈለጥኩም እተምልኽዎ ዘለኹም ኣምላኽ ንኡ ኣነ እነግረኩም ኣለኹ። እቲ ዓለምን ኣብኣ ዘሎን ዝገበረ ኣምላኽ ሓደ፣ ንሱ ጐይታ ሰማይን ምድርን እዩ እሞ፣ ጐይታ ሰማይን ምድርን ክልተ፣ ብኢድ ኣብ እተሃንጸት መቕደስ ኣይሓድርን እዩ፣ እቲ ደረት ሰገር ምዃኑ ማለት እዩ። ኣብ 25 ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ፣ ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ካብቶም ተቐነይትኹም ድማ ሓያሎ፣ ንሕና ዓሌት ኣምላኽ ኢና ኢሎም ከም ዘለዉ፣ ብኡ ኢና እንነብርን እንወሳወስን፣ ብኡ ኸኣ ኢና ዘሎና እሞ፣ ንሱ ካብ ሓደ ሰብ ኣብ ርእሲ ኹላ ምድሪ ዝነብሩ ኹላ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክንሱ፣ ምናልባሽ ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ፣ ንመነባበሪኦም ድማ ውሱን ዘመናትን ድውብ ደረትን ሓገገሎም። እምበኣርስኸ ዓሌት ኣምላኽ ካብ ኮናስ፣ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርጺ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግብኣናን እዩ። ኣምላኽ ነቲ ዘመን ድንቁርና ኣሕሊፉ፣ በቲ ካብ ምዉታት ዘተንስኦ እሞ ብእኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይንገር ኣሎ። ብዛዕባ ትንሳኤ ምዉታት ምስ ሰምዑ ግና ገሊኦም ኣላገጹሉ፣ ገሊኦም ከኣ፣ "እዝስ ከም ብሓድሽ ድማ ክንሰምዓካ ንደሊ ኢና" በልዎ። ከምኡ ድማ ጳውሎስ ካብ ማእከሎም ወጸ። ሓያሎ ሰብኡት ከኣ ሰዓብዎ እሞ ኣመኑ። ካባታቶም ድማ እቲ ናይ ኣርዮስፋጎስ መኮነን ዲዮኒስዮስን ደማሪስ እትበሃል ሰበይቲ፣ ከምኡውን ካልኦት ምሳታቶም ነበሩ ኢሉ ኣዘንትይዎ ኣሎ ቅዱስ ሉቃስ ጸሓፊ ግብረ ሃዋርያት። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና ምሳና ስለ ዘሎኻ፣ ስለ ዘይትፍለየና እግዚኣብሔር፣ ኩሉ ግዜ ንስኻ ንቓልካ ስለ እተግሃሉ፣ ኣብ ቃልካ ዘሎ ምስጢር ምእንቲ ክንፈልጦስ ብመንፈስ ቅዱስ ጌርካ ስለ ትገልሃልና፣ ናብ ኩሉ ሓቂ ዝመርሓና መንፈስ፣ ሓቂ ዘፍልጠና መንፈስ፣ መንፈስ ቅዱስ ምሳና ስለ ዘሎ፣ እግዚኣብሔር ኣምላኽና ክብሪ ንኣኻ ንህበካ ኣሎና። ሎም ምሸት ምሳና ምሲ ብቓልካ ጌርካ ብጽሓና፣ ብቓልካ ጌርካ ውሽጥና ፈውስ፣ ብቓልካ ጌርካ ኣእምሮና ፈውስ፣ ነፍስናን መንፈስናን ኣካላትናን ኩሉ ብቓልካ ጌርካ ፈውስ። ወእግዚኣብሔር ምግላጽ ሃበና፣ ምግላህ ሃበና። ቅድሚ ሕጂ ዘይፈለጥናዮ እተሰወረና ምስጢር ብርሃን ቃልካ ኣብርሃልና። ኩሉ ክብሪ እግዚኣብሔር ንኣኻ ንበካ። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ክብሪ ንእግዚኣብሔር ይኹን። ኣብቲ ጥቕሲ 24 ኢና በጺሕና ዘሎና። ሃዋርያ ጳውሎስ ነቶም ሰብ ኣቴንስ፣ ነቶም ፍላስፋታት ግሪኽ ኣብቲ ጎቦ ኣርዮስፋጎስ ኮይኑ፣ ነቲ ንሳቶም ዘይተፈልጠ ኣምላኽ ኢሎም ዝሰመይዎ፣ ንሱ ፈጣሪ ኹላ ምድሪ ከም ዝኾነ፣ ፈጣሪ ኹላ ምድሪ ጥራይ ዘይኮነስ፣ ኣብ ልዕሊ ኩሉ ፍጥረቱ ድማ ጎይታን መላኽን ኣመሓዳርን ገዛእን ላዕለዋይ ተቖጻጻርን ምዃኑ ነቶም ሰባት ኣዳዕዲዑ ኣፍለጦም። ኣብዚ ሕጂ ብራብዓይ ደረጃ እንሪኦ ድማ፣ እቲ ንዘይተፈልጠ ኣምላኽ ኢሎም ዝሰመይዎ፣ ንሱ ወሃቢ ኩሉ ከም ዝኾነ፣ ገለ ከም ዝጨንቆ ድማ ኢድ ሰብ ከም ዘየገልግሎ እዩ ሃዋርያ ጳውሎስ ነቶም ፈላስፋታት ግሪኽ ዝነገሮም። ክንሪኦ ከለና ኣብ ጥቕሲ 24፣ 25፣ ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ ኢሉ ተዛሪቡ ኣሎ። ስለዚ እግዚኣብሔር ወሃቢ ኩሉ፣ ነቲ ዝፈጠሮ ሳስቴይን ዓቑርዎ ዘሎ፣ ዘድልዮ ዘበለ ኩሉ ነቲ ዝፈጠሮ ዝህቦ ንሱ ምዃኑ፣ እቲ ዘገርም ከኣ ገለ ከም ዝጨንቆስ ንዕኡ ኢድ ሰብ ኣየገልግሎን እዩ ኢሉ መስከረ። ኣብዚ ጥቕሲ እዚ ከም እንግንዘቦ፣ ኣብዚ ሕጂ ጥቕሲ 25 ክንሪኦ ከለና፣ ገለ ከም ዝጨንቆ ኢድ ሰብ ኣየገልግሎን እዩ ክብል ከሎ፣ በቲ ኣንጻሩ ዘርእየና እንታይ እዩ? እቲ ድኹም ሰብሲ ንኣምላኽ ገለ ክገብረሉ እኽእል እየ ኢሉ ምሕሳቡ እዩ። እቶም ፍላስፋታት ግሪኽ፣ እቶም ኣብ ኣቴንስ ዝነበሩ ህዝብስ ንኣማልኽቶምሲ ክነብሩ፣ ንሳቶም ከገልግልዎም፣ በእዳዎም ከገልግልዎም፣ ዝግበር ክገብሩሎም፣ ንሱ እንተ ዘይገበሩሎም ግና ኣማልኽቶም ክኾኑ ከም ዘይክእሉ እዮም ዝሓስቡ ዝነበሩ። እሞ ከምኡ ኸዓ ነቲ ዘይተፈልጠ ኣምላኽ ዝበልዎ ኸዓ ከምኡ ኢድ ሰብ ከም ዘገልግሎ፣ ኣገልግሎት ሰብ ከም ዝጸምእ፣ ኣገልግሎት ሰብ ከም ዝደሊ፣ ብኢድ ሰብ ተገልጊሉ ባህ ከም ዝብሎ ዓይነት ገይሮም ቆጺሮሞ ነይሮም እዮም። ወዲ ሰብ ንኣምላኽ ክገብረሉ እየ ኢሉ ይሓስብ እዩ። ሃዋርያ ጳውሎስ ኣብዚ ጥቕሲ እዚ ነቲ ግጉይ ኣተሓሳስባ ፍላስፋታት ኣቴንስ እዩ ምላሽ ሂቡሉ። እቶም ኣማልኽቲ ግሪኽ ብሰብ ዝግልገሉን ጎደሎኦም ብሰብ ዝምልኣሎምን በቲ ሰባት ዝገብሩሎም ዝዓግቡን ብርእሶም ዕጋበት ዘይብሎም ከም ዝኾኑ ገይሮም እዮም እቶም ሰብ ኣቴንስ ነቶም ኣማልኽቶም ዝሓስብዎም ዝነበሩ። እቲ ዘይተፈልጠ ኣምላኽ ኢሎም ዝሰመይዎ ኣምላኽ ድማ ልክዕ ከምቶም ኣማልኽቶም ብኢድ ሰብ ዝግልገል ገይሮም እዮም ዝሓስብዎ ዝነበሩ። ስለዚ ነዚ ብዛዕባ እቲ ህያው ኣምላኽ ዝነበሮም ግጉይ ግንዛቤ ሃዋርያ ጳውሎስ ምላሽ ክህበሉ ከሎ፣ ንሱ እቲ ህያው እግዚኣብሔር ህይወትን ትንፋስን ኩሉ ነገርን ንኹሉን ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ ኢሉ እዩ ምላሽ ሂብዎም። እግዚኣብሔር ኣምላኽ ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ደገፍ ሰብ ኣይደልን እዩ። ህያብ ሰብ ኣይደልን እዩ። እግዚኣብሔር ሓገዝ ሰብ ኣይደልን እዩ። ጎዲልዎስ ጎደልኡ ሰባት ምእንቲ ክምልኡሉ ኢሉ ኣብ ደቂ ሰብ ከይዱ ጉድለተይ መልኡለይ ኣይብልን እዩ እግዚኣብሔር። ንሱ እቲ ዘይተፈልጠ ኣምላኽ ዝበልዎ ኣምላኽ ብኹሉ እንትናኡ ሙሉእ እዩ፣ ሰልፍ ሳፊሸንት። ይህብ እምበር ኣይወሃብን እዩ። እግዚኣብሔር ሙሉእ እዩ። ንኹሉ እቲ ብዓይንና ንሪኦን ዘይንሪኦን ዘበለ ካብ ዘየለ ናብ ምህላው ዘምፀአ እግዚኣብሔር፣ በቲ ናብ ምህላው ዘምፅኦ ነገርሲ ብኡ ካብኡ ትፅቢት ክገብር፣ ንሱ እንተገበረሉ ልቢ ዝሕጎስ፣ ንሱ እንተገበረሉ ህያው ኮይኑ ዝነብር፣ እቲ ፍጥረቱ እንተገበረሉ ህያው ኮይኑ ዝነብር ኣምላኽ ኣይኮነን። ንሱ እዩ ወሃቢ እዩ፣ ምንጪ ኩሉ እዩ። ክግበረሉ ዝጽበ ኣይኮነን። ንሱ ኩሉ ወሃቢ እዩ። ህይወትን ትንፋስን ኩሉ ነገርን ንኹሉን ዝህብ እዩ ኢሉ ኣዳዕዲዑ ሐዋርያ ጳውሎስ ሞጒቱ ኣሎ። ቃል ኣምላኽ እግዚኣብሔር ወሃቢ ኣምላኽ ከም ዝኾነ፣ ከም ዝጨንቆ ወይ ሰብ ከም ዘየገልግሎ፣ ውህበት ሰብ ከም ዘይደሊ፣ ወይስ በቲ ሰባት ዝገብርዎ ሓጎሱ ከም ዘይውስኽ፣ በቲ ሰባት ንኣምላኽ ኢሎም ዝኾንዎ ነገርሲ እግዚኣብሔር ልዕል ከም ዘይብል ወይ ገለ ስምዒት ሓጎስ ተሰሚዕዎ ገለ ነገር ዝኸውን ነገር ኣብኡ ከም ዘየለ፣ ንውስኸሉ ነገር ንኣምላኽ ብፍጹም ከም ዘይብልና፣ ዋላ እንተሰገድናሉ፣ ዋላ እንተምለኽናዮ፣ ዋላ እንተጾምና፣ ዋላ እንተጸለና፣ ኣብቲ መንነት እግዚኣብሔር ኣምላኽ እንውስኾ ጎዲልዎስ ጎደልኡ እንምልኣሉ ዓይነት ከምኡ ክስምዓና ጉጉይ እዩ። እግዚኣብሔር ሙሉእ እዩ። ከም ዝጎድሎ ወይ ከም ዝጨንቆ ኢድ ሰብ ኣየገልግሎን እዩ። ኣብ መጽሓፍ ኢዮብ ክንርኢ ከለና እግዚኣብሔር ብቓሉ ገይሩ ክነግረና ከሎ፣ እቲ ኤልፋዝ ቴማናዊ ዝበሃል፣ ካብ ቴምና ዝኾነ ኤልፋዝ ዝበሃል ሰብኣይ፣ ሓደ ካብቶም ኣዕሩኽ ኢዮብ፣ እግዚኣብሔር ብርእሱ እኹል፣ ሰልፍ ሳፊሸንት ከም ዝኾነ፣ ገለ ከም ዝጨንቆ፣ ኢድ ሰብ ከም ዘየገልግሎ ብሕቶ መልክዕ ገይሩ፣ ከምዚ ገይሩ ኣቕሪብዎ ኣሎ። ሰለስተ ሕቶ ኣቕሪቡ። ኤልፋዝ ቴማናዊ። ሰለስተ ሕቶ። ኣምላኽሲ ንስኻ ክትገብረሉ ዝጽበ ኣምላኽ ከም ዘይኮነ ከምዚ ገይሩ ኣቕሪብዎ ኣሎ። ኣብ ምዕራፍ 22 ጥቕሲ 2ን 3ን። ጥቕሲ 2፣ ሰብ ዶ ንኣምላኽ ክጠቕሞ ይኽእል እዩ? ቀዳማይ ሕቶ፣ ሰብ ዶ ንኣምላኽ ክጠቕሞ ይኽእል እዩ? ኣይፋል። እቲ ጠቢብሲ ንርእሱ እዩ ዝጠቅም። ጥበበኛ እንተኾንካ ንኣኻ እዩ። ሓያል እንተኾንካ ንኣኻ እዩ። ሰራሕተኛ እንተኾንካ ንኣኻ እዩ። እንተጸለኻ ንኣኻ እዩ። ንኣምላኽ እተሰገድካሉ ንኣኻ እዩ። ንኣምላኽ ክጠቕሞ ዝኽእል ዋላ ሓደ የለን። ንኣምላኽ ክጠቕሞ እየ ዝብል ዋላ ሓደ የለን። ስለዚ ሰብ ዶ ንኣምላኽ ክጠቕሞ ይኽእል እዩ? ኣይፋል። እንደገና ከምዚ ኢሉ ካልኣይ ሕቶ፣ እቲ ኩሉ ዝኽእል ጻድቕ ብምዃንካ ዶ ባህ ይብሎ እዩ? ባህቱስ ብናትካ ጽድቂ ዶ ይውስኽ እዩ? ኣዝዩ ዘገርም እዩ። እግዚኣብሔር ኣዝዩ ዓብዪ ዘይምርመር እዩ። ከምኡ ይመስለና እዩ። ንኣምላኽ ባህትኡ እንውስኸሉ፣ ንኣምላኽ ሓጎሱ እነዕብዮ። ናይ ኣምላኽ ሓጎስ ይጎድል እሞ ንሕና ኸዓ ንውስኸሉ ዓይነት ኮይኑ ይስምዓና እዩ። ኣምላኽ ሓጎሱ ይጎድልን እዩ። ኣምላኽ ምሕረቱ ይጎድልን እዩ። ኣምላኽ ፍቕሩ ይጎድልን እዩ። ኣምላኽ በቲ እንትናኡ፣ በቲ መንነቱ እግዚኣብሔር ሙሉእ ኣይጎድልን እዩ። ንሱ ይህብ እምበር ኣይወሃብን እዩ። ጽድቂ፣ ጻድቕ እንተኾንካ ንኣኻ እዩ። ጽድቂ እንተገበርካስ ንኣኻ እዩ፣ ኣምላኽ ኣይኮነን። ስለዚ እቲ ኩሉ ዝኽእል ጻድቕ ምዃንካሲ ባህ ይብሎ እዩ? እንደገና ሳልሳይ ሕቶ ኸዓ፣ ንመገድኻ ፍጹም ብምግባርሲ ካብኡ ዶ ረብሓ ኣለዎ? እግዚኣብሔር ፍጹም ተገበርካዮ ትካይዳስ ካባኻ ዝረብሖ ነገር ዘለዎ እዩ? ኣይፋል፣ የብሉን። ንኣኻ እዩ። ንሱ ወሃቢ እዩ፣ ምሉእ እዩ። ከም ዝጎድሎስ ካብ ኢድ ሰብ ኣይደልን እዩ። ከም ዝጎድሎስ ገለ ከም ዝጨንቆስ፣ ገለ ከም ዝስእንሲ ካብ እግዚኣብሔር፣ ካብ ሰብ ገለ ኣይደልን እዩ። ዘማራይ ዳዊት ድማ ኣብ መዝሙሩ ብመንፈስ ኣምላኽ እናተደረኸ ኣብ ክንዲ ኣምላኽ ኮይኑ ክዛረብ ከሎ፣ እግዚኣብሔር ኩሉ ፍጥረት ናቱ ምዃኑን ገለ ገዲልዎስ ወይ ገለ ደልዩስ ነቲ ድልየቱ ወይ ነቲ ጉድለቱ ክምልኡሉ ኢሉ ንሰባት ከም ዘይሓትት ከምዚ ገይሩ ገሊጽዎ ኣሎ። እቶም ደቂ እስራኤል እግዚኣብሔር መስዋእቲ ከቕርቡ እንተሓተቶምሲ፣ በጊዕ እንተሓረዱ፣ ብዕራይ እንተሓረዱ፣ መስዋእቲ ምስጋና እንተቕረቡ፣ መስዋእቲ ሓጢኣት እንተቕረቡ፣ እዚ ኩሉ መቦኦም ዕሽሮም ንኣምላኽ እንተምጽኡሲ፣ ንኣምላኽ ጎደሎ ስለ ዘለዎስ፣ እሱ ክገብሩሉ ከለውስ ገለ ዝምልኡሉ ዘለዉ፣ ገለ ዝገብሩሉ ዘለዉ ኮይኑ ይስምዖም ነበረ። መስዋእቲ ስለ ዘቕረቡሉስ ኣብቲ ጎደሉ ዝምልኡሉ ዘለዉ ኮይኑ ይመስሎም ነይሩ። ከምኡ ኮይኑ ተሰሚዕዎም። ኣዝዩ ዘገርም። ደቂ ሰባት ከመይ ዓያሹ ምዃንና ነቕልበሉ። ነቲ ኩሉ ዝኽእል ኩሉ ዘለዎ ኣምላኽሲ ክንገብረሉ ኢልና ንሓስብ። ዳዊት ክዝምር ከሎ እቲ ዘማራይ ብዛዕባ እቶም ደቂ እስራኤል ከምዚ ኢሉ ተዛሪቡ ኣሎ። ገለ ከም ዝጎድሎ እግዚኣብሔር፣ ገለ ከም ዝጨንቆ ኣብ ሰብ መጺኡሲ ከም ዘይሓትት ክነግሮም ከሎ፣ ከምኡ እንድዮም ዝሓስቡ ነይሮም እቶም ህዝቢ እስራኤል። ከምዚ ኢልዎም፣ "ኣታ ህዝበይ፣ ኣነ ክዛረበካስ ስማዕ። ኣንታ እስራኤል፣ ኣነ ክምስክር እየ። ኣነ ኣምላኽሲ ኣምላኽ እየ። ብዛዕባ መስዋእትታትካ ኣይወቕሰካን፣ መስዋእትታት ምሕራርካ ኸኣ ኩሉ ግዜ ኣብ ቅድመይ እዩ። ኩሎም እንስሳ በረኻን ኣባሻሕ ኣኽራን ዘለዋ ኸብትን ናተይ እየን። ንኹለን ኣዕዋፍ ኣኽራን እፈልጠን። ኣብ ምድሪ ዝወሳወስ ከኣ ምሳይ እዩ ዘሎ እሞ፣ ኣነ ካብ ገዛኻ ዝራብዓት፣ ካብ ደምቤኻ እውን ድቤላታት ኣይወስድን እየ። ምድርን ምልኣታን ናተይ እያ እሞ፣ እንተ ዝጠሚ እኳ ኣይምነገርኩኻን። ኣነ ዶ ስጋ ዝራብዓት እበልዕ፣ ደም ድቤላታት ከ እሰቲ እየ?" እግዚኣብሔር ብኸምዚ ዓይነት መገዲ ገይሩ ብኣፍ ዳዊት፣ ብኣፍ እቲ ዘማራይ ገይሩ፣ ብኣፍቶም ቅዱሳኑ ገይሩ ንህዝቡ ከምዚ ኢሉ ተዛሪቡ። ምኽንያቱ ንኣምላኽ ዝገብሩ ተደኸሙ፣ ላዕልን ታሕትን እንተበሉ፣ ከገልግልዎ ኢሎም ከምዝን ከምዝን እንተበሉሲ፣ ንእግዚኣብሔር ነቲ ጎደልኡ ዝምልኡሉ ዘለዉ ኮይኑ፣ ምድርን ምልኣታን ናተይ እዩ። ሓሪድካ ተቕርበለይ መስዋእትሲ ንዓይ ኢልካ ናተይ እዩ። እቲ ተቕርበለይ መስዋእትስ ኣነ ዝሃብኩኻ እዩ። ኣነ ወሃቢ እየ። ከምዚ ጳውሎስ ዝበሎ፣ ህይወትን ትንፋስን ኩሉ ነገርን ንኹሉ ዝህብ ንሱ እዩ። ገለ ከም ዝጨንቆስ ኢድ ሰብ ኣየገልግሎን እዩ ዝበሎ ቃል እዩ ዝምስክር ዘሎ። ብርግጽ ሰማይን ሰማየ ሰማያትን ኣብኡ ዘሎ ኩሉን ናቱ እዩ። ምድርን ምልኣታን ዝነብርዋን ኩሎም ናቱ እዮም። ኣምላኽ ካብ ሓደ እኳ ገለ ነገር ኣይደልን እዩ። ብኣንጻሩ እኳ ደኣ፣ ከምዚ ሃዋርያ ጳውሎስ መስኪርዎ ዘሎ፣ ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ ኣምላኽ እዩ። ወሃቢ እዩ። ዝወሃብ ዘይኮነስ ዝህብ እዩ። ንኹሉ ፍጥረቱ ንኽነብር ዘድልዮ ዘበለ ኩሉ ዝህቦ ባዕሉ እግዚኣብሔር እዩ። ኣምላኽ ይህብ እምበር ንሱ ንኽነብርሲ ካብ ሰብ ውህበት ወይ ደገፍ ኣይደልን እዩ። እዚ ዘማራይ እግዚኣብሔር ህይወትን ትንፋስን ኩሉ ነገርን ንኹሉ ዝህብ ምዃኑ ከምዚ ገይሩ ሓደ ዘማራይ ከኣ ገሊጽዎ ኣሎ። ከምዚ ኢሉ ኣብ መዝሙር ዳዊት 104 ካብ ጥቕሲ 10 ጀሚሩ፣ ንኹሉ ፈጢርዎን ሳስቴን ክነብር ከኣ ዘድልዮ ዘበለ ኩሉ ዝህቦ ንሱ ኣምላኽ ምዃኑ ገሊጽዎ ኣሎ። ንሰብ ዝፈጠሮ እሞ እቲ ዘድልዮ ዘበለ ሂቡ ብህይወት ክነብር ዝገብሮ፣ ክንቀሳቐስ ክኣቱ ክወፅእ ዝገብሮ፣ ክድቅስ ክትስእ ዝገብሮ፣ እቲ ኩሉ ዘድልዮ ዘበለ እናሃበ ብህይወት ዘንብሮ እግዚኣብሔር ንሱ እቲ ልዑላዊ ኣምላኽ ከም ዝኾነ እዩ ቃል እግዚኣብሔር ዝነግረና። ኣብዚ ኸዓ ብዘገርም ዓይነት ገይሩ እቲ ዘማራይ ገሊፅዎ ኣሎ። ብኡ ኢና ንነብር፣ ብኡ ኢና ንወሳወስ፣ ብኡ ኸዓ ኢና ዘለና ኢሉና ኣሎ። ኣብኡ ምስ በጻሕና እውን ክንሪኦ ኢና። እቲ ዘማራይ ከምዚ ኢሉ፣ "ኣብ ስንጭሮታት ዓይኒ ማያት ኣንታዕካ" ኢልዎ ንእግዚኣብሔር። "ኣብ መንጎ ኣኽራን ይውሕዛ፣ ንኹሉ እንስሳ መሮር የስትዮ። ነቲ እንስሳ መሮር እውን ዝስተ ማይ ዝሃብካዮ እስቲ ንስኻ ኢኻ እግዚኣብሔር" እዩ ዝብል ዘሎ። ኣእዱግ በረኻ ኸዓ ይረውይሉ። ኣዕዋፍ ሰማይ ኣብ ጥቐአን ይነብራ፣ ካብ ማእከል ጨናፍር ከዓ ድምፀን የስምዓ። ንዕአን ዝኸውን መንበሪ ነተን ኣዕዋፍ እውን ገይርለን። ዝሰትዮ ማይ ይህበን፣ ዝነብራሉ መሕደሪአን ከዓ ሂብወን። ነኽራን ካብ ርሻናት ተስትዮ፣ ካብ ርሻናትካ ተስትዮ። ምድሪ ብፍረ ተግባርካ ትጸግብ። ወይኒ ንልቢ ሰብ ከሐጉሶ፣ ዘይቲ ንገጽ ከብርሆ፣ እንጌራ ንልቢ ሰብ ከጽንዖ፣ ካብ ምድሪ ምግቢ ምእንቲ ኸውፅእ፣ ንእንስሳ ሳዕሪ፣ ንጥቕሚ ሰብ ከዓ ተኽሊ ኣብቆልካ። ጥቕሲ 16፣ ኣእዋም እግዚኣብሔር እተን ዝተኸልካየን ጽሕድታት ሊባኖስን ጸገባ። ኣዕዋፍ ኣብኡ እንዳአን ሰርሓ። ጽሕድታት ንራዛ ማሕደሪ እዩ። ነዋሕቲ ኣኽራን ንሰሰውሕ፣ ኣኻውሕ ድማ መዕቆቢ ጊሕታት እዩ። ዝገርም፣ ንጊሐ ኸይተረፈስ መንበሪ ገይሩላ ነታ ድኽምቲ። ሃዲማስ ኣብ ማእከል ኣኻውሕ ቅርቅር ትብል። መንበሪኣ ገይሩላ፣ ኸውሒ ንጊሐ። ኣኻውሕ መዕቆቢ ንጊሐ፣ ነዋሕቲ ኣኽራን ከዓ ንሰሰውሕ። ወርሒ ንመመደቢ ግዜያት ገበርካ፣ ፀሓይ ንምዕራብ ኣትፈልጥ። ንመመደቢ ግዜያት ከዓ ፀሓይን ወርሕን ገበርካ። ግዜ መቑፀሪ ዝኸውን ንሰብ ከዓ ፀሓይን ወርሕን ጌርካስ መቑፀሪ ግዜ፣ መቑፀሪ ዓመት፣ መቑፀሪ ሲዝን፣ ወቕትታት መፍለጢ ጌርካሉ። ጸልማት ትገብር፣ ለይቲ እውን ይኸውን፣ ሰብ ምእንቲ ክዕርፍ። ብኡ ኩሎም እንስሳ ዱር ይዛወሩ፣ በቲ ጸልማት ለይቲ። ሽደናት ኣናብስ ንምዝራፍ ይጓዝሙ። ቀለቦም ከዓ ካብ ኣምላኽ ይደልዩ። ፀሓይ ትበርቕ ይምለሱ፣ ኣብ ጎዳጉዶም ድማ ይድቅሱ። ሰብ ናብ ተግባሩን ናብ ዕዩኡን ክሳዕ ምሸት ይወፅእ። ወእግዚኣብሔር፣ ግብርታትካስ ክንደይ ብዙሕ እዩ፣ ንኹሉ ብጥበብ ገበርካዮ። ምድሪ ብሃብትኻ መሊኣ ኣላ ኢሉ። እግዚኣብሔር ወሃቢ፣ ቀለብ ንተቐላቢ፣ ዘርኢ ንዘራኢ ዝሃበ፣ ንኹሉ ከምቲ ዘለዎ ኣዋዲዱን ኣወሃሂዱን ኣጸቢቑን ዝሃበ፣ ንምድሪ መሕደሪ ሰብ ክትከውን ኩሉ ዘድልያ ኣማሊኡ ሰብ ክነብረላ ገይሩ ዝፈጠረ፣ እተተንፍሶ ኣየር ዝሃበ፣ እትሰትዮ ማይ ዝሃበ፣ እዚ ኩሉ ንሪኦ ዘለና ካብ እግዚኣብሔር እዩ ኮይኑ፣ ካብ ካልእ ዝኾነ ዋላ ሓደ ነገር የለን። እቲ ሕጂ ተረኺቡ ሓድሽ ተፈጢሩ ከምዚ ኮይኑ ዝበሃል ሓድሽ ነገር ዝበሃል ኣብ ትሕቲ ፀሓይ ዋላ ሓደ የለን። ዲስካቨር፣ እቲ ኣምላኽ ኣብኡ ኣቐሚጥዎ ዝጸንሐ ይረኽብዎ። ተሓቢኡ ተሰዊሩ ዝነበረ ጥበብ ይረኽብዎ። ደኣ እምበር ሓድሽ ነገር ዝኾነ ይኹን፣ ዝፈለጠ እንተፈለጠ፣ ዝተማሃረ እንተተማሃረ፣ ዝጠበበ ጥበበኛ እንተኾነ፣ ዝለዓለ ብልሒ ኣእምሮ ዘለዎ እንተኾነ፣ ነቲ ዘሎ ዝፈጠሮ እግዚኣብሔር ዝሃቦ እዩ ዝረኽቦ እምበር ባዕሉ ዝፈጥሮ ዋላ ሓደ ነገር የለን። እግዚኣብሔር ወሃቢ እዩ፣ ጽቡቕ ወሃቢ እዩ። ሃዋርያ ጳውሎስ ኣብቲ ንሮሜ ዝጸሓፎ መልእኽቱ ድማ ከምዚ ገይሩ ብዛዕባ እግዚኣብሔር ምንጪ ኩሉ ከም ዝኾነ ከምዚ ዝስዕብ ገይሩ ገሊጽዎ ኣሎ። ኣብ ሮሜ ምዕራፍ 11 ጥቕሲ 36 ብሓደ ዓረፍተ ነገር ገይሩ ከምዚ ገሊጽዎ፣ ኩሉ ካብኡ እዩ፣ ኩሉ ካብኡ እዩ፣ ብኡን ንኡን ድማ እዩ እሞ ንኡ ንዘለኣለም ክብሪ እዩ። ኩሉ እቲ ሃብቶም፣ እቶም ሃብታማት ኣብ ኢዶም ዘሎስ ናይ ኣምላኽ እዩ፣ ኣምላኽ ዝሃቦም እዩ እዩ ዝብል ዘሎ። ኩሉ ብልግሲ ዝሃበና ኣምላኽ፣ ኣብቲ ኩሉ ብልግሲ ዝሃበና ኣምላኽ ክእመኑ እምበር ኣብ ሃብቶም ከይእመኑ። እቲ ወሃቢ ኣምላኽ ከም ዝሃቦም ክሓስቡ። ወሃቢ ኣምላኽ ስለ ዝሃበ እዩ ዘለና ዘበለ ኩሉ፣ እታ ርእስና እውን ወሃቢ ኣምላኽ ስለ ዝሃበና እያ ዘላትና። ልብና ክሰርሕ፣ ሳምቡእና ከተንፍስ፣ ኣእጋርና ክኸይድ፣ ኣዒንትና ክርኢ፣ ኣእዳውና ክንቀሳቐስ፣ እዚ ኩሉ ኣእምሮና ክሓስብ ከምዚ ገይሩ ዝሃበና እግዚኣብሔር ኣምላኽ እዩ፣ ወሃቢ ኣምላኽ። ሃዋርያ ያዕቆብ እውን ከምኡ ኢሉ ኣሎ፣ ጽቡቕ ውህበት፣ ምሉእ ውህበት ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ኢሉ። እግዚኣብሔር ወሃቢ ጽቡቕ፣ ነዚ ኩሉ ጽቡቕ ገይሩ ዝሃበ እግዚኣብሔር እዩ። ኣብ ወንጌል ማቴዎስ እውን ጎይታናን መድሓኒናን የሱስ ክርስቶስ ንሱ ኢሉ እግዚኣብሔር ኣምላኽ ንኽፉኣትን ንሕያዎትን ፀሓይ የብርቕ፣ ንጻድቃንን ንሓጥኣንን ድማ ዝናም የዝንም ይህቦም። ንኹሉ ፍጡሩስ ይሕብሕቦ እዩ። ነቲ ዝኣምኖን ዘይኣምኖን ኩሉ ፍጡሩ እግዚኣብሔር ይሕብሕቦ እዩ። እግዚኣብሔር ይህቦ እዩ። ንዘይኣምንዎ ዝናም የዝንመሎም፣ ዘርኢ ይህቦም፣ ፍረ ይህቦም፣ ቀለብ ዝኾኖም ይህቦም፣ ደንብሮም ይህቦም። ከምቲ ኣብ ግብሪ ሃዋርያት 14 ጠቒስዎ ዘሎ እዩ። ስለዚ ሃዋርያ ጳውሎስ ከኣ እዚ ዝብል ዘሎ፣ እቲ ዘይተፈልጠ ኣምላኽ ኢልኩም ዝጸዋዕኩሞ፣ ንዘይተፈልጠ ኣምላኽ ኢልኩም መሰውኢ ሰሪሕኩሞ ዘለኹም፣ እቲ ዘይተፈልጠ ኣምላኽ ንሱ ንኹሉ ህይወትን ትንፋስን ኩሉ ነገርን ዝህብ ኣምላኽ፣ ወሃቢ ኣምላኽ እዩ። እቲ ምህላውኩምሲ ኣብ ኣምላኽ እዩ ዝውከል። እቲ ኤግዚስተንስ ናቶም ዲፐንድስ ኣብ ኣምላኽ ዝተጸግዐ እዩ። ፈጢሩ ደው ዘበሎም ንሱ ምዃኑ እዩ ዝነግሮም ዘሎ። እታ ህይወቶም ኣብ ኢድ ኣምላኽ ከም ዘላ፣ እታ ዘተንፍስዋ ትንፋስ ኣምላኽ ዝሃቦም ምዃና፣ እታ ዝሃቦም ህይወት ንሱ፣ ኩሉ ካልእ ነገር እውን ኢሉ ኣሎ። ኩሉ እግዚኣብሔር ከም ዝሃቦም እዩ። ብመጎታዊ መልክዕ ገይሩ ሃዋርያ ጳውሎስ ኣብቲ ጎቦ ኣርያስፋጎስ ነቶም ፈላስፋታት ግሪኽ ኣጸቢቑ ዝነገሮም፣ እግዚኣብሔር መን ምዃኑ ኣጸቢቑ ነገሮም። ገለ ከም ዝጨንቆስ እቲ ሰብ ኣየግልግሎን እዩ። ንሳቶም ነቶም ጣዖታቶም ከገልግሉ ይሃልኩ፣ ጣዖታቶም ክሐጉሱ ይጽዕሩ ስለ ዝነበሩ፣ እቲ ዘይተፈልጠ ኣምላኽ ዝበልኩሞስ ወሃቢ ኩሉ እዩ እምበር በቲ ናትኩም ግብሪ ዝሕጎስ ኣይኮነን ኢሉ እዩ ኣፍሊጥዎም። ሃዋርያ ጳውሎስ እዚ ኢሉ ስቕ ኣይበለን። ኣምላኽ ወሃቢ ኩሉ ምዃኑ ኣብቲ ጎቦ ኣሬስፋጎስ ዝነበሩ ሰብ ኣቴንስ፣ ነቶም ፍላስፋታት ኤጲቆሮሳውያንን ኣስጦቆሳውያንን ዝበሃሉ ብህላውነት ኣምላኽ ዘይኣምኑ ገጢሞምሉ ዝነበሩ ንጳውሎስ ማለት እዩ። ብዛዕባ እቲ ንዘይተፈልጠ ኣምላኽ ኢሎም ዝጸውዕዎ ክሰብከሎም ከሎ፣ ንሱ ዓለምን ኣብኣ ዘሎን ኩሉ ዝፈጠረ፣ ፈጣሪ ኩሉ ፍጥረቱ ከም ዝኾነ፣ ኣብ ልዕሊ ኩሉ ፍጥረቱ ኸዓ ገዛእን መላኽን ከም ዝኾነ፣ ሕጂ ኸዓ ኣብዚ መወዳእታ ድማ ንኹሉ ድማ ህይወትን ትንፋስን ኩሉ ነገርን ከም ዝህብ እዩ ነጊርዎም። እዚ ምስ ነገሮም ከኣ ብሓምሻይ ደረጃ ቀጺሉ፣ ንሱ እቲ ዘይተፈልጠ ኣምላኽ ዝበልዎ ልዑልን ተቖጻጻሪ ኩሉን ከም ዝኾነ ከምዚ ገይሩ ነገሮም። ኩሉ ንጥፈታት ዝርእይዎ ዘለኹስ ኢድ እግዚኣብሔር፣ ናይ ታሪኽ ተቖጻጻሪ፣ ንታሪኽ ተቖጻጺሩስ ዝቕልሶ ናብዝን ናብትን ዘብሎ ንኹሉ ምድሪ ዘመሓድሮስ እግዚኣብሔር ምዃኑ ኣብቲ መወዳእታ ነጊርዎም። ዋላ እቲ ሰብ ዝነብረሉ ዓዲ ዝምድቦስ፣ ዓሌት ናይቲ ሰብ እውን እንታይ ዓሌት ክኸውን ዝምድቦስ እግዚኣብሔር ምዃኑ እዩ ነጊርዎም። ዘገርም ነገር እዩ። ቀስ ኢልና ክንሪኦ ኢና። ንግሪኻውያን ከኣ ኣዝዩ ሻክ ዝገብሮ፣ ዝሰበሮም፣ ዘደንጽዎም ነገር እዩ ነጊርዎም። ኣብ ጥቕሲ 26 ምስ በጽሐ ከምዚ ኢልዎም፣ ንሱ ካብ ሓደ ሰብ ኣብ ርእሲ ኩሉ ምድሪ ዝነብሩ ኩሉ ዓሌት ሰብ ፈጠረ። ንመነባበሪኦም ድማ ውሱን ዘመናትን ድውብ ደረትን ሓገገሎም ይብል። ብእንግሊዝኛ እንታይ ይብል? He made from one blood every nation of men to dwell on all the surface of the earth, having determined appointed seasons and the boundaries of the dwelling ኢሉ ይዛረብ። እግዚኣብሔር ኣብ ልዕሊ ፍጥረቱ ገዛኢ ጥራይ ዘይኮነ፣ ንኹሉ ንጥፈታት ፍጥረቱ፣ ንነፍሲ ወከፍ ሰብን ድማ ብልዑላውነቱ የመሓድሮን የስተናብሮን ምዃኑ እዩ ኣብዚ ነጊርዎም። ሃዋርያ ጳውሎስ ካብ ሓደ ሰብኣይ፣ ማለት ኣዳም ማለት እዩ፣ ካብ ሓደ ሰብኣይ ኩሎም ዓሌታት ደቂ ሰባት ከም ዘውፅአን ንኹሎም ዓሌት ደቂ ሰባት ድማ ኣብቲ ዘዝመደበሎም ገጽ ምድሪ ከም ዘስፈሮምን እዩ ኣብዚ ንሰብ ኣቴንስ ዘፍለጦም። እዚ ባህለት ሃዋርያ ጳውሎስ እዚ ድማ ነቶም ግሪኻውያን ዘሰንብድን ዝድንጹን ባህለት እዩ ዝነበረ። ከመይሲ ንሳቶም ካብ ካልኦት ዓሌታት ደቂ ሰባት እተፈልዩ ብሉጻት ከም ዝኾኑ ገይሮም እዮም ንርእሶም ዝቖጽርዋ ዝነበሩ። ባርባር ኢሎም ይጽውዕዎም ነይሮም ነቶም ካልኦት ሰባት፣ ባርባር። ነቶም ካብኦም ወጻኢ ዝኾኑ ካልኦት ዓሌታት ድማ ከም ባርባር እዮም ዝቖጽርዎም ነይሮም፣ ባርባር ይብልዎም። ባርባር ማለት ከዓ ዘይማዕበለ፣ ድሑር፣ ዘይሰልጠነ፣ ትሑት ዝሓሳቡ፣ ዘይጠቅም፣ ድርቡይ ዝብል ትርጉም ዝሓዘለ ቃል እዩ ባርባር። ንሕና ፍሉያት ኢና፣ እቲ ካልእ ዓሌት ግን ከማና ኣይኮነን። ንሕና ንሳቶም በበይንና ኢና ኢሎም እዮም ዝሓስ። እቲ ካልእ ድርቡይ እዩ፣ እቲ ካልእ ትሑት ዝሓሳቡ እዩ፣ እቲ ካልእ ዘይጠቅም እዩ። ንሕና ግና ካልእ ዓይነት ኢና፣ ካልእ ዓይነት ኢና ኢሎም እዮም ዝሓስቡ ነይሮም። ስለዚ እቶም ግሪኻውያን ንርእሶም ካብ ካልእ ኩሉ ዓሌት ዝበለጹ ገይሮም እዮም ብዛዕባ ርእሶም ዝሓስቡ ዝነበሩ። ሕጂ ሃዋርያ ጳውሎስ ኣብቲ ስብከቱ ኩሉ ሰብ ካብ ሓደ ሰብኣይ ከም ዝመጸን ብኣምላኽ ማዕረ ኮይኑ ከም እተፈጥረን እዩ ነጊርዎም። ስለዚ ግልብጥብጥ ክብሎም ስናይ ግድን እዩ ማለት እዩ፣ ክድንጽዎም። እንታይ ዝብል ዘሎ? ኩሉ ካብ ሓደ ሰብ ይመጽእ ኢልዎም። ኩሉ ብማዕረ እዩ ተፈጢሩ፣ ኩሉ ማዕረ እዩ፣ ኩሉ ዓሌት ሓደ እዩ ኢልዎም። ወሲኹ ድማ ንኩሎም ዓሌታት ደቂ ሰብ ኣብቲ ዝነብሩሉ ገጽ ምድሪ ክነብሩ ብልዑላዊ ስልጣኑን ምኽሩን መዲቡን ወሲኑን ኣብኡ ክነብሩ ከም ዘስፈሮም፣ ኣብቲ ናይ ዓለም ገጽ ምድሪ ጂኦግራፊ ክንርኢ ከለናስ ኣብቲ ዘዘለውዎ እቶም ዓሌታት ክነብሩስ እግዚኣብሔር እዩ በብዓሌቶም ኣብ በቦትኦም ዘስፈሮም። ደረት ዝሓንጸጸሎም፣ ዶብ ዝገበረ፣ ዶብ ምድሪ ዝኸፋፈለ፣ ንዓሌታት እውን ዝሃበ፣ እቲ በዚ ምብራቕ ዘሎ ኣብ ምብራቕ፣ ብምዕራብ ዘሎ ምዕራብ፣ ኣብ ሳውዝ ዘሎ ኣብ ሳውዝ፣ ኣብቲ ዘሎ ኣብቲ፣ ኣብ በቦትኡ ኮይኖም ክሰፍሩ ዝመደቦም ሲ እግዚኣብሔር እዩ። ዶባቶም ዝሓንጸጸ እግዚኣብሔር እዩ። ዝነብሩሉ ዓዲ ፈልዩ ወሲኑ ብምኽሩ፣ እዚ ዓሌት እዚ ኣብዚ ዓዲ፣ እዚ ዓሌት እዚ ኣብዚ ገጽ ምድሪ እዚ፣ እዚ ዓሌት እዚ ኣብዚ ገጽ ምድሪ እዚ ክኸውን ኢሉ ፈላልዩ በብዓሌቱን በብቦትኡን ዘቐመጠ እግዚኣብሔር እዩ ኢሉ በቲ ካልኣይ ደረጃ ነጊሮም። ንኹሉ ብማዕረ ዝፈጠረ፣ ካብ ሓደ ሰብኣይ ዝፈጠሮ ፍጥረቱ ምዃኑ ምስ ነገሮም፣ ኩሉ ሓደ እዩ። ኣብ ቅድሚ ኣምላኽ ኩሉ ሓደ እዩ። ብምስሊ ኣምላኽ እተፈጥረ ኩሉ ሰብ ማዕረ እዩ። እቲ ሓደ ካብቲ ሓደ ኣይበልጽን እዩ ኢልዎ። ንኹሉ ዘመሓደሮ ኸዓ እግዚኣብሔር ምዃኑ ነጊርዎም። እዚ ጥራይ ዘይኮነ፣ ንኹሉ እቲ ዕለታዊ ንጥፈታት ደቂ ሰብ ድማ ከም ዘቋምቶን ከም ዝቆጻጸሮን ባዕሉ ከም ዝቕልሶን እዩ ኣዳዕዲዑ ነጊርዎም። እዚ በህለት ሃዋርያ ጳውሎስ ማለት ኩሎም ሰባት ብኣምላኽ ትፈጣሪ ኩሉ ዝኾነ ብማዕረ እዮም ተፈጢሮም ዝብል ኣምር ፍልጠት ነቶም ግሪኻውያን ጋሻ ዝኾነ ነገር እዩ ዝነበረ። ምኽንያቱ ንሳቶም ብዛዕባ ርእሶም ካብ ካልኦት ደቂ ሰባት፣ ከም ካልኦት ደቂ ሰባት ከም ዘይኮኑ፣ ካብ ካልኦት ዓሌታት እተፈልዩ ገይሮም ብዛዕባ ርእሶም ይሓስቡ ስለ ዝነበሩ፣ ከም ኩሉ ሰብ ኢኹም ኢሎም፣ ከም ኩሉ ማዕረ ኢኹም፣ ብምስሊ ኣምላኽ ተፈጠርኩም ኢኹም፣ ፍሉይ ዓሌት ዝበሃል የለን፣ ንበይንኹም ኣይኮንኩምን፣ ከም ኩሉ ኢኹም ኢልዎ። ሃዋርያ ጳውሎስ ኣብዚ ስብከቱ ነቶም ሰብ ኣቴንስ ንሳቶምን እቶም ካልኦት ኩሎም ዓሌታትን ብማዕረ ከም እተፈጥሩን ማዕረ ከም ዝኾኑን እዩ ኣፍሊጥዎም። እቲ ንሳቶም ዘይተፈልጠ ኣምላኽ ኢሎም ዝጸውዕዎ ሲ ንሱ ከም ዝፈጠሮምን ብልዑላዊ ስልጣኑ ድማ እተን መዓልታቶም ከም ዝመደበን ዝነብሩሉ ቦታ ከም ዝወሰነን ዶባቶም ከም ዝሓንጸጸን ቦታ መንበሪኦም ኣበይ ከም ዝኸውን ከም ዝወሰነን፣ ማለት ኣየናይ ዓሌት ኣበየናይ ገጽ ምድሪ ክነብር ይነብር ዝወሰነ፣ ምትንሳእን ምውዳቕን ህዝብታት ነገስታት ኣብ ኢዱ ዝኾነ ኣምላኽ ምዃኑ እዩ ሃዋርያ ጳውሎስ ነቶም ፊሎሶፈራት ግሪኽ ብዘየማትእ መገዲ ነቲ ሓቂ ዝገለጸሎምን ዘፍለጦምን። ስለቲ እቲ ዘይፍለጥ ኣምላኽ ኢሎሞ ዘሎ ንሱ እግዚኣብሔር ኣምላኽ፣ ንሱ ብልዑላዊ ስልጣኑ ንኹሉ ዝቆጻጸር ላዕለዋይ ተቆጻጻርን ኣመሓዳርን ገባርን ኩሉ ከም ዝኾነ እዩ ኣብዚ ብሓምሻይ ደረጃ ዝገለጸሎም። ብሓቂ ኸኣ እግዚኣብሔር ከምኡ እዩ። ኣዝዩ ዘገርም እዩ። ሓንሳ ሓንሳ እቲ እምሮና ይጸብብ እሞ ነዚ ኩሉ ክንሓስቦን ከነስተውዕሎን ኣብ ልብና እውን ቅጅል ኣይብለናን እዩ፣ ኣይመጸናን እዩ። ኣብታ ዝነበረላ ምድሪ ከምዛ ዘለኽዋ ዓሌት ኮይነ ክፍለጥ ክፍጠር ዝገበረ፣ ዝመደበ፣ ዝወሰነ ኣነ ኣይኮንኩን፣ እግዚኣብሔር እዩ። ንስኻ ኣይኮንካን። ከምቲ ዘለኻዮ፣ ካብቲ ተወለድካዮ ዓሌት ክትውለድ፣ ኣብቲ ትነብረሉ ዘለኻ ምድሪ ክትነብር እግዚኣብሔር ከምኡ ገይሩ መዲቡ ዝገበሮ ካብ ኣምላኽ ከም ዝኾነ፣ እግዚኣብሔር ንኹሉ ከም ዝቆጻጸር፣ እዚ ፍልጠት እዚ ኣብ ልብኻ ክህሉ፣ እግዚኣብሔር እዩ ዘንብረኒ፣ እግዚኣብሔር እዩ እዚ ዓሌት እዚ ገይሩ ፈጢሩኒ ዘሎ። ኩሉ ዓሌት ኣብ ምድሪ ዘሎ በብዓሌቱ ኸኣ ብኣምላኽ ዝተፈጥረ ሓደ መልክዕ ኣምላኽ ዘለዎ፣ እቲ ሓደ ካብቲ ሓደ ከም ዘይበልጽ፣ ኣብ ቅድሚ እግዚኣብሔር ኩሉ ሰብ ማዕረ ከም ዝኾነ፣ እዚ ርድኢት እዚ ኣብ ውሽጥና፣ እዚ ምስትውዓል እዚ ኣብ ውሽጥና ክህሉ እዩ ዝግባእ ብዛዕባ እግዚኣብሔር ክንሓስብ ከለና። ስለዚ ግሪኻውያን ዘደንጹ ነገር፣ ዕግርግር ዝብሎም ነገር፣ ጋሻ ዝኾነ ምህሮ ንዓታቶም፣ ግናኸ ሓቂ ዝኾነ ብዛዕባ ኣምላኽ እዩ። ኣብቲ ጎቦ ኣርዮስፋጎስ ነቶም ፍላስፋታትን ፈላጣትን ኢና ዝብሉ ተመራመርቲ፣ ሰብ ክነብር ክሕጎስ እንታይ ክገብር ኣለዎ ኢሎም ተመራሚሮም መዓት ፍልስፍና ዝፈልሰፉ፣ ኤጲቆሮሳውያንን ኣስጦቆሳውያንን ዝበሃሉ ፍልስፍናኦም ክሳዕ ሕጂ፣ ክሳዕ 21 ክፍለ ዘመን ኣትዩ ህላውነት ኣምላኽ ዘኽሕድ ዘሎ፣ ኣምላኽ ናይ ርእስኻ ክትከውን፣ ንስኻ ባዕልኻ ንርእስኻ ኣምላኻ ክትከውን ዝገብር፣ ዝደለኻዮ ትገብር፣ ዝኣመንካዮ ትኣምን፣ እዚ ኩሉ ክትገብር ንስኻ ኢኻ ኣምላኽ ዝብል ኣምላኽ ዘኽሕድ ትምህርቲ ዝፈልሰፉ ፍላስፋታት፣ ነዚኣቶም እዩ ህላውነት ኣምላኽ ጳውሎስ ክገልጸሎም ከሎ ብግሉጽ ኣሉ ክብልዎ ብዘይክእሉ ልክዕ ኣብ መቐራቕሮ ዘእቱ ሓቂ እናነገሮም እዩ። ክሳዕ ድንግርግር ዝብሎም ኣብ መወዳእታ ክንሪኦ ኢና። ገሊኦም ዓጃው ዓጀውጀው ይብል ኣሎ ኢሎም፣ ገሊኦም ከኣ እዚ ነገር እዚ ሰሚዕናዮ ኣይንፈልጥን ኢና እሞ ደጊምና ክንሰምዖ ንደሊ ኣሎና፣ ደጊምካ ዶ ኾን ኣይትነግረናን ኢሎም፣ ገሊኦም ግና ኣሚኖሞ እዮም። ተረቲዖም በቲ ቃል ምምላኽ ኣማልኽቲ ጣዖት ሓዲጎም ደድሕሪ ሃዋርያ ጳውሎስን ደድሕሪ ክርስቶስን ገሊኦም ከኣ ስዒቦም እዮም። ስለዚ ብዘደንቕ ብዛዕባ መን እዩ እግዚኣብሔር፣ እንታይ እዩ እግዚኣብሔር፣ መን እዩ ኣምላኽ ዝብል ኣብዚ ምዕራፍ 17 ቅዱስ ሉቃስ ዝጸሓፎ ሃዋርያ ጳውሎስ ዝሰብኾ ኣዝዩ ብዘደንቕ መገዲ እዩ ገሊጽዎ። እቲ ሰዓትና እናኣኸለ ስለ ዝኾነ ኣብቲ ሻድሻይ ሃዋርያ ጳውሎስ ብዛዕባ እግዚኣብሔር መን እዩ ዘይተፈልጠ ኣምላኽ ዝብል ዝገለጸሎም ኣብቲ ዝመጽእ ግዜ ክንቅጽሎ ኢና። ሃዋርያ ጳውሎስ እዚ ጥራይ ዘይኮነ ኣብቲ ስብከቱ ብምቕጻል ብሻድሻይ ደረጃ ንሱ እቲ ዘይተፈልጠ ኣምላኽ ዝበልዎ ርእሱ ዝገልጽ፣ ርእሱ ዝገልጽን በቶም ፍጡራቱ ኸዓ ክፍለጥ ዝደልን ዝፈቱን ኣምላኽ ከም ዝኾነ እዩ ኣበሲርዎም። ሕጂ እዚ ኩሉ ምስ ነገሮም እቲ ጀነራል ሬቨሌሽን ሓባራዊ ምግላጽ ዝበሃል ድሓር ክንሪኦ ኢና። ሓባራዊ ምግላጽ ንኹሉ ወዲ ሰብ ዝተዋሃበ ምግላጽ እሱ እንታይ ከም ዝኾነ እቲ ኣምላኽ ኩሉ ምስ ነገሮም፣ እዚ ኩሉ ዝነግሮም ዘሎስ ኣምላኽ በቶም ፍጡራቱ መን ምዃኑ ክፍለጥ ዝደሊ ኣምላኽ፣ ዘይተፈልጠ ዝብልዎ ዘሎ እሱ ዝፍለጥ ኣምላኽ፣ ክፍለጥ ዝደሊ ኣምላኽ ምዃኑ እዩ ዘበስሮም ዘሎ። ኣብቲ መወዳእታ መደምደምታ ስብከቱ እናኸድና ምስ ከድና ክንሪኦ ኢና። ብሓቂ ዘገርም ክልተ ከተራኽቦም ዘይትኽእል ዝመስሉ ነገራት ኢና ንርኢ። ሓደ እግዚኣብሔር ኣምላኽ ልዑላዊ ኮይኑ ብሰብ ዘይብጻሕ፣ ደረት ሰገር ዝኾነ፣ ዕብየቱ ማእለያ ዘይብሉ፣ ዘይተቋሪ፣ እዚ እዩ ኢልካ ዲፋይን ክትገብሮ ዘይትኽእል። ምኽንያቱ ኣምላኽ ብሰብ ዲፋይን ኣይከውን፣ ብሰብ ኣይግለጽን እዩ። ማእለያ ይብሉን፣ ኣእምሮና ክርድኦ ኣይክእልን እዩ፣ ቋንቋ ምድሪ ክገልጾ ኣይክእልን እዩ። ዓብዩ ኣምላኽ እንታይ ይመስል መልክዑ፣ ቁመቱ፣ ውርዱ፣ ስፍሓቱ እንታይ እዩ፣ ካበይ ንናበይ እዩ፣ ከመይ እዩ ኢሉ ክገልጾ ዝኽእል ኣብ ምድሪ የለን። እሱ ኣይተዋሃበን ንሰብ፣ ኣይከኣልን እዩ። ኣምላኽ ብሰብ ዝግለጽ እንተኾይኑ ኣምላኽ ምዃኑ ተወዲኡ ማለት እዩ። If we can define ድሕር ጌርናዮ ንኣምላኽ፣ ኣምላኽ ኣይኮነን። ብሰብ ክግለጽ ዘይክእል እዩ። ዕብየቱን መንነቱን ኩሉ ነገራቱን እግዚኣብሔር ማእለያ ዘይብሉ እዩ። ዘገርም ግና በቲ ሓደ ወገን ከኣ እዚ ፈጣሪ እግዚኣብሔር እዚ በቶም ፍጡራቱ ደቂ ሰባት ክፍለጥ ዝደሊ ኣምላኽ እዩ። እቲ ክፍለጥ ዘይከኣልሲ ክፍለጥ ዝደሊ ኣምላኽ እዩ። ስለዚ ኣምላኽ ክፍለጥ ስለ ዝደሊ እዩ ነቶም ኣቦታት በብግዚኡ ኣብ ዝተፈላለየ ቦታ ንኣዳም ይግለጸሉ ከም ዝነበረ፣ ብድሕሪኡ ኸዓ ነቶም ካልኦት ቅዱሳን፣ ንኣብርሃም፣ ንሙሴ፣ ንዳዊት፣ ንኢሳይያስ፣ ነቶም ነቢያት፣ ንኢያሱ፣ ንጳውሎስ፣ ነቶም ሃዋርያት፣ ንኹሎም በብግዚኡ በብዘመኑ እናተገልጸ መን ምዃኑ ኣፍሊጥዎም እዩ። ስለዚ ኣምላኽ ክፍለጥ ከሎ ግን ብምልኣቱ ኣቑርካ እዚ እዩ ኢልካ ካብዚ ንናብዚ ኢልካ ዲፋይን ጌርካ ትፈልጦ ዘይኮነስ ብባህርያቱ ከም ዝፍለጥ። እግዚኣብሔር መን እዩ? መሓሪ እዩ ንብል። እግዚኣብሔር ሰናይ እዩ። እግዚኣብሔር ወሃቢ እዩ። እግዚኣብሔር ፈጣሪ እዩ። እግዚኣብሔር ዘላለማዊ እዩ። እግዚኣብሔር ደረት ሰገር እዩ። እግዚኣብሔር እናበልና በዚ ባህርያቱ እናረቋሕና እናቆጸርና ኢና ከም እንፈልጦ ንዛረብ። ብቓል ዘርዚርና ንፈልጦ ጥራይ ዘይኮነ ኸዓ ብተመክሮ ኸዓ ጥዒምና፣ ምሕረቱ ጥዒምና፣ ፍቕሩ ጥዒምና፣ ሰናዩ ጥዒምና፣ በዚ ነገር እዚ ኩሉ በቲ ዝጠዓምናዮ ኩሉ ንእግዚኣብሔር ንፈልጦ። ብቁመና መልክዑን ብኩሉ ደረት ዘይሰገር ዝኾነ ግን ብኡ ግን ኣምላኽ እዚ ዝመስል ኢልና ክንፈልጦ ኣይንኽእልን ኢና። ቃል ኣምላኽ ክነግረና ከሎ ንእግዚኣብሔር ዝረኣዮ ዋላ ሓደ የለን፣ እቲ ኣብ ሕቑፉ ዝነበረ ሓደ ወዱ ግና ኣግሃዶ ይብለና። ኣብ ኢየሱስ ክርስቶስ መጺኡ ኸዓ ተገሊጹ ከም ዘሎ እግዚኣብሔር ብወዱ ብኢየሱስ ክርስቶስ ከም እተጋህደ፣ ከም እተገልጸ፣ ከም እተፈልጠ እውን ይነግረና እዩ። ክብሪ ንኣምላኽ ይኹን። ኣብዚ ደው ከነብል ኢና፣ ሰዓትና ኣኺሉ ስለ ዘሎ። እታ ሻድሸይቲ ዘላ ጀሚርና፣ ብድሕሪኣ እውን ሻብዐይቲ፣ እታ ምዕራፍ 17 ከምዚ ጌርና ክንውድኣ ኢና። ኩልኻትኩም ኣብ ዘዘለኹሞ እግዚኣብሔር ይባርኽኩም፣ ጸጉ የብዝሓልኩም። ኣብቲ ዝመጽእ ዘሎ ግዜ ክሳዕ እንራኸብ ሰላም ቀንዩ። ሓጺር ጸሎት ጸሊና ኣገልግሎትና ክንዓጽዎ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ስለቲ ንዓና ዝገለጽካዮ ቃልካ ክብሪ ንበካ። ካባኻ እዩ ተገሊጹልና እግዚኣብሔር። ንዓና ክኸውን እግዚኣብሔር ኣምላኽ እዚ ቃልካ ሂብካና፣ ንኣኻ ክንፈልጠሉ፣ መገድኻ ክንምርምረሉ፣ እንታይ ክንገብርን ከመይ ክንከውንን ከም ዘለና እግዚኣብሔር ክንፈልጥ ቃልካ ሂብካና። ንኣኻ ክንፈልጠካ ቃልካ ሂብካና፣ ክንስዕበካ ቃልካ ሂብካና። ወእግዚኣብሔር ኣምላኽና፣ ስለ ዝሃብካና ህያው ቃልካ ክብሪ ንበካ ኣሎና። ወጎይታ፣ ነቲ እተነግረና ቃል ኣብ ጽላት ልብና ከም ዘይጠፍእ ኮይኑ ክውቀጥ ክጸሓፍ ንልምን ኣሎና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ፣ ስለ ዘይትፍለየና ተመስገን። ሕጂ ኸኣ ካብዚ ቦታ እዚ ኣገልግሎትና ወዲእና ነናብ ቦታና ክንከይድ ከለና፣ ካብ ኩሉ ዕንቅፋት ሰውረና፣ ብሰላምን ብደሓንን ንቤትና ምለሰና። ወእግዚኣብሔር ኣምላኽና፣ እንሆ ቤትና ኸኣ እግዚኣብሔረይ፣ ሰላም ዘለዎ ቤት ግበረልና፣ ዕረፍትን ስምምዕን ዘለዎ ቤት ግበረልና። ቤት ፍቕርን ደሓንን ይኹነልና ቤትና እግዚኣብሔር። ካብ ስምባድን ጓህን ሓደጋን እግዚኣብሔር ሰውረና። ካብ ዘይምስምማዕን እግዚኣብሔር ሰላም ምስኣንን እግዚኣብሔር ንቤትና ሓሉ። ቤትና ቤት ምስጋናን ሓጎስን፣ ቤት መዝሙርን ጸሎትን፣ መንፈስ ኣምላኽ ዝገዝኦ ቤት ግበረልና። ወእግዚኣብሔር ኣምላኽና፣ ምንባርና ኩሉ ኣብዛ ምድሪ ክንነብር ከለና፣ ኩሉ ዕድሜናስ ክብርኻ ነንጸባርቕ ሰባት፣ ክብርኻ ንነግር ሰባት፣ ንኣኻ ነመስግን ሰባት ክንከውን እግዚኣብሔር ርድኣና። ዘመንና ኩሉ ብኣኻ ብሩኽ ይኹን እግዚኣብሔር፣ ካብ ምጅማርና ምውዳእና ኣጸብቐልና። ኩሉ ክብሪ ንኣኻ። ጸሎትና ስለ ዝሰማዕካ ተመስገን፣ ብሽም የሱስ ኣሜን። ኩልኹም ጎይታ ይባርኽኩም፣ ደሓን ሕደሩ። ኣብቲ ዝመጽእ ብሰላም የራኽበና። ደሓን ቀንዩ።